እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና። ንሎሚ ረቡዕ 10 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣለና። ጴጥሮስ መንግስቴ። ፈለማ ቀንዲ ነጥብታቱ። ኣብ ዝሓለፈ ሳልስቲ ብዝተገብረ ናይ ላቦራቶሪ ምርመራታት 75 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንዞባ ጊንዳዕ ዝተረኣየ ካልኣይ ማዕበል ኣንበጣ ንምቁጽጻር ዝተወሃሃደ ስራሕ ይሰላሰል ኣሎ። መደባት ምግራብ ዝበለጸ ውጽኢት ንኽርከቦ ብዝተጸንዐ መንገዲ ክካየድ ሞያውያን ኣዘኻኺሮም። ብደረጃ ዓለም ሓደ ካብ ሓሙሽተ ሞት ዕሸላት ብሰንኪ ብከላ ኣየር ከም ዝስዕብ ተገሊጹ። ኣብ ደቡብ ኮርያ ኣብ ውሽጢ 22 ዓመታት እቲ ዝለዓለ መጠን ሸቕለት ኣልቦነት ተመዝጊቡ። ኣብ ኣፍጋኒስታን ዝካየድ መጥቃዕትታት እናዛየደ ከም ዝመጸ ሓቢሩ። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ደቡብ ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 75 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 55 ኣብ መወሸቢ ማእከላት ዞባ ደቡብ ማለት 21 ኣብ ድባርባ፣ 11 ኣብ መንደፈራ፣ 10 ኣብ ዓዲ ኳላ፣ ሽዱሽተ ኣብ ሰንዓፈ፣ ሰለስተ ኣብ ዓዲ ቀይሕ፣ ሓደ ኣብ ደቀምሓረ፣ ሓደ ኣብ እንዳ ገርጊስ፣ ሓደ ኣብ ማይ ዓይኒ፣ ሓንቲ ድማ ኣብ ዓረዛ እዮም። ብዘይካዚ 16 ኣብ መወሸቢ ማእከላት ኣስመራ ዞባ ማእከል፣ ኣርባዕተ ድማ ኣብ መወሸቢ ማእከላት ዓሰብ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ 60 ኣብ ዞባ ደቡብ፣ ክልተ ድማ ኣብ ዞባ ማእከል፣ ብጠቕላላ 62 ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2401 በጺሑ ኣሎ። 1781 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 613 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 ለካቲት 2021። ኣብ ንኡስ ዞባ ጊንዳዕ ዝተራእየ ካልኣይ ማዕበል ኣንበጣ ኣብ ትሕቲ ቁጽጽር ንምእታው ዝተወሃሃደ ስራሕ ይሰላሰል ኣሎ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ካብ 7 ለካቲት ጀሚሩ ናብ ንኡስ ዞባ ጊንዳዕ ካብ ከተማ ጊንዳዕ ክሳብ እምባትካላ ኣብ ዝርከብ ኣጻድፍ ዝተራእየ ካልኣይ ማዕበል ወራር ኣንበጣ ምድረ በዳ ኣብ ትሕቲ ቁጽጽር ንምእታው ብውህደት ክኢላታት ሕርሻ፣ ኣባላት ሓይልታት ምክልኻልን ምምሕዳርን ኣድማዒ ስራሕ ይሰላሰል ኣሎ። ዛጊት ብዝተኻየደ መድሃኒት ናይ ምንጻግ ዕማም ክሳብ ትማሊ 9 ለካቲት 70 ሚእታዊት ናይቲ ኣንበጣ ኣብ ቁጽጽር ከም ዝኣተወ ኣወሃሃድቲ ናይቲ ስራሕ ንኤሪና ገሊጾም። ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ክኢላ ልምዓት ቡቕሊ ኣቶ ዳዊት ኣንገሶም ኣብ ዝሃቦ ሓበሬታ፣ እቲ ካብ ጎረባብቲ ሃገራት ዝሰግር ዘሎ ኣንበጣ ብብዝሑን ብዓይነቱን ሓደገኛ ምዃኑ ብምጥቃስ፣ ንኽልተ መዓልታት ምክትታል ክግበረሉ ድሕሪ ምጽናሕ፣ እቲ መድሃኒት ናይ ምንጻግ ስጉምቲ ከም እተወስደሉ ኣፍሊጡ። ኣብቲ ዞባ ኣቐዲሙ እኹል ስልጠና ምንጻግ መድሃኒት ተዋሂቡ ስለ ዝጸንሐ፣ ዋላ እኳ ቅርጺ መሬት በዳሂ እንተነበረ፣ እቲ መስርሕ ብኣድማዕነት ይሰላሰል ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅ ብወገኑ፣ ነቲ ካብ 5 ለካቲት ብውሑድ መጠን፣ ካብ 7 ለካቲት ድማ ብኣዝዩ ዓቢ ዕስለ ልዕሊ 10 ሄክታር ዝሸፈነ ወራር ኣንበጣ ንምቁጽጻር፣ ኣባላት ሓይልታት ምክልኻል ንዘርኣይዎ ተወፋይነት ሞጊሱ። ኣብ መወዳእታ ዕለታት ናይ ዝሓለፈ ወርሒ ጥሪ 2021፣ ኣብ ንኡስ ዞባታት ጊንዳዕን ፎሮን ዝተራእየ ዕስለታት ኣንበጣ ብተመሳሳሊ ውሁድ ስራሕ ኣብ ትሕቲ ቁጽጽር ከም ዝኣተወ ዝዝከር እዩ። ኣብ ንኡስ ዞባ መንደፈራ ዝሰላሰል መደባት ምግራብ ብሓፈሻ፣ ብወለንታውያን ዝካየድ ድማ ብፍላይ ዝበለጸ ውጽኢት ንኽርከቦ ብዝተጸንዐ መንገዲ ክኸውን ሞያውያን ኣዘኻኺሮም። ሓላፊ መደበር ፈልሲ መንደፈራ ኣቶ ወልዱ ገብረ ክርስቶስ ኣብ ዝሃቦ ሓበሬታ፣ ኣብቲ መደበር ፈልሲ ዓመታዊ ልዕሊ 14 ዓይነታት ፈልሲ ኣግራብ እናተዳለወ ኣብ ወቕቲ ክራማት ንትካላት መንግስቲ፣ ሃይማኖታውያን ትካላት ከምኡውን ብውልቂ ንዝግርቡ ከም ዝዕደል፣ ይኹን እምበር ድሕሪ ምትካሉ ከምቲ ዝድለ ምክትታል ስለ ዘይግበረሉ ውጽኢቱ ዘዕግብ ከም ዘይኮነ ገሊጹ። ኣብ 2020 ናብቲ መደበር ፈልሲ ዝተዳለወ ኣስታት 180,000 ፈልስታት ንተጠቀምቲ ከም ተዓደለ ጠቒሱ ድማ፣ ብሰንኪ ትሑት ምክትታል፣ ዋሕዲ ዝናብን እቲ መሬት እንታይ ዓይነት ፈልሲ ከም ዝሰማምዖ መጽናዕቲ ዘይምግባርን እቲ ዝድለ ውጽኢት ክህብ ከም ዘይከኣለ ኣብሪሁ። ዝበዝሐ ካብቲ ኣብ ዝሓለፈ ክራማት ዝተተኸለ ፈልስታት ብውልቃውያን ገረብቲ ምዃኑ ዘተባብዕ እኳ እንተኾነ፣ ብሰንኪ ድሩት ኣፍልጦ፣ ትሑት ምድላዋትን መጽናዕቲ ዘይምክያድን ኣድማዒ ከም ዘይነበረ፣ ኣብ ምርባሕ ንህብን ምግራብን ዝነጥፉ ሓረስቶት ዝተኽልዎ ፈልስታት ግና ግቡእ ክንክንን ሓለዋን ስለ ዝተገብረሉ ውጽኢታዊ ከም ዝነበረ ሓቢሩ። ኣቶ ወልዱ ኣብ መወዳእታ፣ እቲ መደበር ፈልሲ ኣብ መጻኢ ንዝያዳ ኣድማዕነት ዝትከል ፈልስታት ኣቐዲሙ ናይ ቦታን ሓመድን መጽናዕቲ ብምግባር ንተጠቀምቲ ክዕደል ምዃኑ ብምግላጽ፣ ድሕሪ ምትካሉ ንዘሎ ናይ ምክትታል ዕማም ድማ ምስ ኣካላት ምምሕዳር እናተሓባበረ ክሰርሓሉ ምዃኑ ኣፍሊጡ። ኣብ መደበር ፈልሲ መንደፈራ፣ ቀላሚጦስ፣ ዒቃ፣ ግራዋ፣ ሰራው፣ ግምብሮን ካልእን ዓይነታት ፈልሲ ከም ዝዳሎ ዝረኸብናዮ ሓበሬታ የረድእ። ኣብ ንኡስ ዞባ ፎሮ ኩሉ መዳያዊ ዓቕምታት ደቂ ኣንስትዮ ንምህናጽ ዝካየድ ዘሎ ጻዕሪ ውጽኢታዊ ምዃኑ ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ኣብቲ ንኡስ ዞባ ወይዘሮ ፋጥና ዑስማን ምስ ኤሪና ኣብ ዝገበረቶ ቃለ መሕትት ገሊጻ። ወይዘሮ ፋጥና ንኤሪና ኣብ ዝሃበቶ ሓበሬታ፣ ንምዕባለ ደቂ ኣንስትዮ ክገትእ ዝጸንሐ ድሑርን ግጉይን ኣተሓሳስባታት ንምውጋድ ዝተኻየደ ኣብ ምብራኽ ንቕሓት ዘተኮረ ጎስጓሳት ኣብ ባይታ ኣድማዒ ውጽኢት ስለ ዝተረኽቦ፣ ሎሚ ደቂ ኣንስትዮ ኣብ ኩሉ መዳያት ህይወት ዕዙዝ ተሳትፎን ኣበርክቶን ይገብራ ከም ዘለዋ ኣረዲኣ። ንነዊሕ ዓመታት ከም ባህሊ ሰሪጹ ዝጸንሐ ሃሳይ ልምድታት ንምቅላስ ምስ መሻርኽቲ ኣካላት ብውህደት ብዝተኻየደ ጻዕሪ፣ መርዓ ትሕቲ ዕድመ፣ ክሽቦን ካልኦትን ከም ተወገዱ ድማ ኣብሪሃ። ደቂ ኣንስትዮ ነብሰን ክኽእላን መነባብሮአን ከመሓይሻን ማሕበር ቀዳምነት ሂቡ ካብ ዝሰርሓሉ እዩ ዝበለት ወይዘሮ ፋጥና፣ ብደረጃ ንኡስ ዞባ ኣስታት 220 ደቂ ኣንስትዮ ሞያዊ ስልጠናታት ከም ዝቐሰማ፣ 40 ደቂ ኣንስትዮ ድማ ናይ ስፌት መኪና ከም ተዓደላ ብምሕባር፣ እዚ ኣብ ምውሓስ ምንጪ ቁጠባዊ እቶትን ምምሕያሽ መነባብሮአንን ዘይነዓቕ ኣስተዋጽኦ ይገብር ከም ዘሎ ገሊጻ። ብዘይካዚ ን157 ደቂ ኣንስትዮ ዝመሓደራ ስድራ ቤታት ናይ ኣድግን ጅርባን ደገፍ ከም ተገብረ፣ ውጽኢቱ ኣብ መነባብሮተን ስድራ ቤታት ድማ ኣተባባዒ ከም ዝኾነ ሓቢራ። ንጓል ኣንስተይቲ ምምሃር ንሕብረተሰብ ምምሃር ምዃኑ ዝገለጸት ወይዘሮ ፋጥና፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ክሳብቲ ዝለዓለ ደረጃ ንምትብባዕን ንምዕባይን ዘድሊ ሓገዛት ከም ዝግበር እውን ኣረዲኣ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ብደረጃ ዓለም ሓደ ካብ ሓሙሽተ ሞት ዕሸላት ብሰንኪ ብከላ ኣየር ከም ዝስዕብ ጸብጻባት ጥዕና ሓቢሮም። ቻይና፣ ህንዲ፣ ሓያሎ ሃገራት ኤውሮጳን ኣሜሪካን ሕልፊ ካልኦት ሃገራት በቲ ተርእዮ ተጠቒዐን ከም ዘለዋ ኣብቲ ጸብጻባት ተጠቒሱ ኣሎ። ብደረጃ ዓለም ዓመታዊ ኣስታት 9 ሚልዮን ሰባት ምስ ብከላ ብዝተኣሳሰር ሕማማት ከም ዝሞቱ እዩ ዝግለጽ። ብከላ ኣየር ንምግታእ ዕቱብ ስጉምቲ ይውሰድ ስለ ዘየለ፣ እቲ ቁጽሪ ዓመታዊ እናወሰኸ ይመጽእ ከም ዘሎ ይሕበር። ገለ ሃገራት ብከላ ኣየር ንምግታእ ስጉምትታት ክወስዳ ይረኣያ እኳ እንተለዋ፣ እቲ ተበግሶ ሓባራዊ ስለ ዘይኮነ ግና፣ ዝጥቀስ እወታዊ ውጽኢት ይርከቦ ከም ዘየለ ክኢላታት ኣከባቢ ይጠቕሱ። ብቁጠባ ዝበልጸጋ ሃገራት ቁጠበአን ንምዕባይ ንኣከባቢ ኣብ ግምት ዘየእተወ ንጥፈታት ከካይዳ ከም ዝጸንሓ፣ ከም ሳዕቤኑ ድማ ኣብ ኣከባቢ ዝወርድ ሃስያ በብእዋኑ እናዛየደ ከም ዝመጸ ጸብጻባት ይሕብሩ። ኣብ ደቡብ ኮርያ ብሰንኪ ክስተት ኮሮና ቫይረስ ኣብ ውሽጢ 22 ዓመታት እቲ ዝለዓለ መጠን ሽቕለት ኣልቦነት ከም ተመዝገበ ጸብጻባት እታ ሃገር ሓቢሮም። ብመሰረቶም ጸብጻባት ኣብ ደቡብ ኮርያ መጠን ሽቕለት ኣልቦነት ኣብ ዝሓለፈ ወርሒ ጥሪ ናብ ኣስታት 5.5 ሚእታዊት ከም ዝዓረገ፣ እዚ ድማ ድሕሪ 1998 ዝለዓለ ከም ዝኾነ ተፈሊጡ። ኣብ ደቡብ ኮርያ ኮሮና ቫይረስ ንምግታእ ኣስታት 1 ሚልዮን ሽቕለታት ከም ተዓጽወ እዩ ዝግለጽ። መንግስቲ ደቡብ ኮርያ ማሕበረ ቁጠባዊ ንጥፈታት ህዝቢ ንምምሕያሽ ተዓጽየን ዝጸንሓ ልዕሊ ፍርቂ ሚልዮን ትካላት ወሃብቲ ኣገልግሎት ዳግማይ ክኽፈታ ከም ዝወሰነ ይዝከር። ለበዳ ኮሮና ቫይረስ ኣብ ደቡብ ኮርያ ጥራይ ዘይኮነ፣ ብደረጃ ዓለም ከቢድ ቁጠባዊ ጸቕጢ ፈጢሩ ከም ዘሎ ጸብጻባት የረድኡ። ኣብ ኣፍጋኒስታን ትማሊ 9 ለካቲት ብዝተኻየደ መጥቃዕትታት ሰራሕተኛታት መንግስትን ኣባላት ፖሊስን ዝርከብዎም ብውሕዱ ሸሞንተ ሰባት ከም ተቐትሉ ተቓሊሑ። ናይቲ ኣብ ከተማ ካቡል ዝተፈጸመ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ዕጡቕ ጉጅለ ጣሊባን ወይ እውን ዳዕሽ ክኸውን ከም ዝኽእል ግን ግምታት ኣሎ። ይኹን እምበር፣ ጣሊባን ነቲ መጥቃዕቲ ከም ዘይወዓሎ ኣፍሊጡ ኣሎ። ኣብ ኣፍጋኒስታን ብሓፈሻ፣ ርእሰ ከተማ ካቡል ድማ ብፍላይ ብዝካየድ ዘሎ ተደጋጋሚ መጥቃዕትታት፣ ሰብኣዊ፣ ንዋታውን ጸጥታውን ክሳራታት እናዛየደ ይመጽእ ከም ዘሎ ጸብጻባት ይሕብሩ። ብሰንኪ እቲ ተርእዮ ኣስታት 19 ዓመታት ዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕሪ ክተዓናቐፍ ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ብሰንኪ እቲ ኣብ 2001 ዝተኻየደ ብኣሜሪካ ዝተመርሐ ግዳማዊ ወተሃደራዊ ምትእትታው ዝተኸስተ ቅልውላው ኣፍጋኒስታን ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ይፍለጥ። ትማሊ 9 ለካቲት ሳብማሪን ሓይሊ ባሕሪ ጃፓን ምስ ናይ ንግዲ መርከብ ብምግጫዋ ሰብኣዊ ጉድኣት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ ሰለስተ ሰባት ክቖስሉ እንከለዉ፣ ንዋታዊ ክሳራ እውን ከም ዝወረደ ሰብ መዚ ሓይሊ ባሕሪ ጃፓን ኣፍሊጦም። እታ ሳብማሪን ኣብ ሰላማዊ ውቅያኖስ ልምምድ ተካይድ ኣብ ዝነበረትሉ እዋን እያ ምስታ ዛጊት ዋንነታ ዘይተነጸረ ናይ ንግዲ መርከብ ከም ተጋጨወት ዝሕበር ዘሎ። እታ ካብ ሆንግ ኮንግ ከም ዝነቐለት ዝተገልጸት ናይ ንግዲ መርከብ ልዕሊ 50,000 ቶን ንብረት ጽዒና ምንባራ ተገሊጹ። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ ሰበ ስልጣን ጃፓን ሓቢሮም ኣለዉ። ኣሜሪካ ኣብ ባሕሪ ደቡብ ቻይና ተካይዶ ዘላ ተኹታኹ ንጥፈታት ክትጻወሮ ከም ዘይኮነት ቻይና ብ9 ለካቲት ኣጠንቂቓ። ቻይና ነዚ መጠንቀቕታ ዝሃበት ነፈርቲ ዝስከማ መራኽቢ ውግእ ኣሜሪካ ኣብ ዝሓለፈ ክልተ መዓልታት ኣብቲ ማያዊ ኣካል ልምምድ ድሕሪ ምክያደን እዩ። እቲ ስጉምቲ ኣብ ባሕሪ ደቡብ ቻይና ንዘሎ ኩነታት ብኣሉታ ዝጸሉ፣ ንዲፕሎማስያዊ ዝምድና ክልቲአን ሃገራት ድማ መሊሱ ዘጋድድ ከም ዝኾነ ሚኒስትሪ ጉዳያት ወጻኢ ቻይና ሓቢሩ። ቻይና ኣብ ዝሓለፈ ሰሙን ኣብ ከባቢ እቲ እትቆጻጸሮ ክፋል ባሕሪ ደቡብ ቻይና መርከብ ውግእ ኣሜሪካ ድሕሪ ምንቅስቓሳ ብትሪ ከም ተቓወመቶ ይዝከር። ኣሜሪካ ኣብ ባሕሪ ደቡብ ቻይና መርከብ ውግእ ክትልእኽ ናይ ፈለማ እኳ እንተዘይኮነ፣ ልምምድ ባሕሪ ከተካይድ ግና ድሕሪ ወርሒ ሓምለ 2020 ንመጀመርታ ምዃኑ ጸብጻባት ይጠቕሱ። ኣብቲ ማያዊ ዳህሳሳዊ ምንቅስቓስ ከተካይድ መሰል ከም ዘለዋ እትሕብር ኣሜሪካ፣ ካብ ቻይና ንዝመጻ ተቓውሞታት ዕሽሽ ክትብሎ ከም ዝጸንሐት ይፍለጥ። ቻይና እትርከበን ሓያሎ ሃገራት ኤስያ፣ እቲ ዓመታዊ ናይ ልዕሊ 5 ትሪልዮን ዶላር ንግዳዊ ምንቅስቓስ ዝካየደሉ ማያዊ ኣካል ከም ዝብጽሐን ይምጉታ ምህላወን ይግለጽ። ቻይና ልዕሊ 90 ሚእታዊት ናይቲ ማያዊ ኣካል እጀታኣ ምዃኑ ክትገልጽ ጸኒሓ እያ። ጉጅለ ክኢላታት ውድብ ጥዕና ዓለም ብመበገሲ ለበዳ ኮሮና ቫይረስ ኣብ ቻይና ምዃኑ ዘረጋግጽ ጥዕናዊ መርትዖ ከም ዘይረኸበ ሓቢሩ። እቲ ጉጅለ ነዚ ዝገለጸ ኣብታ ፈለማ ኮሮና ቫይረስ ዝተራእየላ ከተማ ውሃን ከካየዶ ድሕሪ ዝጸንሐ መርመራ እዩ። ኣሜሪካ እትርከበን ገለ ሃገራት ምዕራብ ብመበገሲ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብምእማት መርመራ ክካየድ እየን ክጽውዓ ጸኒሐን። ነቲ ግምታት ክትነጽግ ዝጸንሐት ቻይና፣ ጉጅለ ክኢላታት ውድብ ጥዕና ዓለም ብኣካል መርመራ ብምክያድ ከረጋግጽ ከም ዘፍቀደት ይግለጽ። ኣብ መወዳእታ 2019 ዝተኸስተ ለበዳ ኮሮና ቫይረስ ብናህሪ ናብ መላእ ዓለም ከም ዝተዘርግሐን ዛጊት መግትኢ ከም ዘይተረኽቦን ይፍለጥ። ብሰንኪ እቲ ለበዳ ብደረጃ ዓለም ዛጊት ልዕሊ 107 ሚልዮን ሰባት ክልከፉ እንከለዉ፣ ልዕሊ 2.3 ሚልዮን ድማ ሞይቶም ኣለዉ። ናብ ፕላኔት ማርስ ዝግበር ተልእኾታት ልዕሊ ዝኾነ ካልእ እዋን ወሲኹ ኣብ ዘለወሉ እዋን፣ ኣሜሪካ፣ ቻይናን ሕቡራት ኢማራት ዓረብን ዝሓለፈ ዓመት ዝለኣኸአን መንኮርኮራት ኣብዚ ወርሒ እዚ ኣብታ ቀያሕ ፕላኔት ክበጽሓ ትጽቢት ከም ዘሎ ተገሊጹ። እቲ ሰብ ኣልቦ ተልእኾ መቐጸልታ ናይቲ ኣብታ ንምድሪ እትመሳሰል ፕላኔት ክግበር ዝጸንሐ ንጥፈታት እኳ እንተኾነ፣ ኣሜሪካን ቻይናን ኣብ ጠፈራዊ መዳይ ንዘካይድኦ ዘለዋ ውድድር ከም ዘጉልሕ ግና ተንተንቲ ይእምቱ። ቻይና ካብ 2030 ንጠፈራዊ ምርምር ክትዕብልሎ ከም እትኽእል ክጋዋሕ ዝጸንሐ ሓበሬታ፣ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ዘቕስን ከም ዘይኮነ እዮም እቶም ተንተንቲ ብተወሳኺ ዝገልጹ። እዚ ቻይና ተካይዶ ዘላ ቅልጡፍ ጠፈራዊ ተልእኾታት፣ ነቲ ኣሜሪካ ትምስርቶ ዘላ ናይ ፈለማ ጠፈራዊ ኣሃዱ ስግኣት ክፈጥር ከም ዝኽእል ወተሃደራውያን ክኢላታት ይሕብሩ። ቻይና ኣብቲ ብድነ ዝተሸፈነ ክፋል ወርሒ ዘካየደቶ ተልእኾ ንጠፈራዊ ገስጋሳ ዘመልክት ከም ዝኾነ ጸብጻባት ይጠቕሱ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ካብዚ ቀጺሉ ብምኽንያት መበል 31 ዓመት ዝኽሪ ስርሒት ፈንቅል ዝተዳለወ ሓተታ ክቐርብ እዩ።